ሰራዊት ምክልኻል ትግራይ ዛሬማ ተቆፃፂሩ ጅግና ሰራዊት ምክልኻል ትግራይ ትማልኦ ኣማስዩ ንኸተማ ዛሬማ ከም ዝተቆፃፀረ ተገሊፁ። ኣብቲ ግንባር ብርክት ዝበሉ ወታደራት ኢትዮጵያን ዕጡቋት ሓይልታት ኣምሓራን ከም ዝቆሰሉን ከም ዝሞቱን ተገሊፁ ኣሎ። ነዚ ስዒቡ ኣብቲ ትማል ዝተካየደ ውግእ ብ29 ኣውቶቡሳት ዝተፃዕኑ ቁስላት ናብ ከተማ ጎንደር ዝኣተው እንትኾኑ ኣብቲ ከባቢ ዝርከቡ ሆስፒታላት ብበዝሒ ቁስላት ብምምልኦም ኣብቲ ከባቢ ክሕከሙ ኢሎም ዝኸዱ ብርክት ዝበሉ ወታደራት ከም ዝሞቱ ዝረኸብናዮ ሓበሬታ ኣመላኺቱ። ነዚ ስዒቡ ኣብ ጎንደርን ከባቢኡን ዝርከቡ ኣባላት ፋኖ እቲ ሕዚ እናተኻየደ ዝርከብ ውግእ ናቶም ከም ዘይኮነ ኣሚኖም ኣሰላልፎም ከስተኻኽሉን ኣንጻር ህዝቦም ዝንቀሳቐስ ዘሎ ስርዓት ፋሽስት ኣብይ ኣሕመድ ካብ ስሩ ንምንቃል ምስ ሰራዊት ትግራይ ክስለፉ ከም ዝግባእ ብርክት ዝበሉ ፃውዒታት እናቐረቡ ይርከቡ። ሰለስተ ኮማንዶ ክፍለ ሰራዊት ብልፅግና ብሰራዊት ትግራይ ተደምሲሶም ካብ ኤርትራ ተበጊሶም ከጥቅዑ ዝኣተዉ ሰለስተ ናይ ኮማንዶ ክፍለ ሰራዊት ብልፅግና ብሰራዊት ሓይልታት ምክልኻል ትግራይ ከም ዝተደምሰሱ ተገሊፁ። ንዝሓለፉ ሰለስተ ሰሙናት ውግእ ከባብታት ላዕላይን ታሕታይ ናድያቦ ክሳብ ኣስገደ ኣብ ዘለዉ ከባብታት ዝተገበሩ ውግኣት ከም ሰለስተ ሰሙን ጥራይ ዘይኮነስ ከም ዓመታት ዝነውሐ ወሰንቲ ጥምጥማት ዝተካየደሉ ምዃኖም ቀፂሎም ኣለው። ፋሽስት ኣብይ ኣሕመድ ነቲ ብሰሜን ዘሎ ሓጋዚኡ ብዝኣዘዞ መሰረት እቶም ኣጋር ክፍለ ሰራዊት ከ ኣይከኣልን እሞ ዝሓሽ ኮማንዶታት እንተለውካ ልኣኽ ተባሂሉ ሰለስተ ሙሉእ ኮማንዶታት ክፍለ ሰራዊት ናብ ግንባር ኣድያቦ ከም ዘሰጋገረ ወታደራዊ ፍልፍላትና ገሊፆም። እቶም ብዓሰርተታት ኣሸሓት ዝቁፀሩ ኮማንዶታት ብኣንፈት ሰሜናዊ ምዕራብ ትግራይ ካብ ኤርትራ ናብ ትግራይ ብምእታው ኣብ ከባብታት ዓዲ ዋዕላ ከቢድ ርብርብ እናካየዱ ምቕናዮም ዝፍለጥ እዩ። ሰራዊት ሓይልታት ምክልኻል ትግራይ ድማ ነቶም ተመኪሖም ዝኣተዉ ኮማንዶታት ብልፅግና ብዘይወረ ነጋሪ ከም ዝደምሰሶም ካብ ጥቕሚ ወፃኢ ከም ዝገበሮምን ተገሊፁ። መበል 67 ክፍለ ሰራዊት ሻዕብያ ከም ዝተበታተነ ተሓቢሩ። ስርዓት ኤርትራ ብወገን ክልል ዓፋር ዘሰልፎ መበል 67 ክፍለ ሰራዊት ከም ዝተበታተነ ዝተገለፀ ኮይኑ እቲ ብዓፋር ዝተወፈረ መበል 67 ክፍለ ሰራዊት ኤርትራ ገሊኡ ብበረሕለይ መቐለ ገሊኡ ብሽኻት ንመቐለ ክቆፃፀር መደብ ዝተዋህቦ ኮይኑ ኣብ ቀዳማይ ደረጃ ፈተነ ከም ሕሱም ሃሊቑ ድፍዓቱ ብሰራዊት ትግራይ ከም ዝተመንዘዐ እዩ ተገሊጹ ዘሎ። እዚ ከቢድ መጥቃዕቲ ዝገጠሙ ክፍለ ሰራዊት ኤርትራ ብዓፋር በራሕለይ ክኣቱ ፈቲኑ ዝነበረ እዩ። ክዕትዎ ዝነበረ ድፍዓት መቓብሩ ኮይኑ ሰራዊት ትግራይ ነቶም ከባብታት ሙሉእ ብምሉእ ኣብ ትሕቲ ቁፅሩ ከም ዘውዓሎም እዩ ዝወፁ ዘሎ ሓበሬታታት ዘመላኽቱ። ብሸነኽ ሽኸት ኣብ ዓላ ከጥቀ ዝፈተነ ካሊእ ክፍለ ሰራዊት ኤርትራ ድማ ካብ ነዊሕ ጎቦታት ብዝውርወር መጥቃዕቲ ሰራዊት ትግራይ ምፅዋር ስኢኑን ድሕሪት ደፊኡ ኣሎ። እዚ ብዓፋር ዝወፈረ ሰራዊት ኤርትራ ብክልተ ሸነኽ ከጥቅዕ ብዛላምበሳን ዝቆጣል ምስ ዘለዉ ካልኦት ፀላእቲ ተዋሂዱ ንመቐለ ክቆፃፀር መደብ ተዋሂብዎ ከም ዝነበረ እዩ ዝግለጽ። እንተኾነ ግና ብዛላምበሳ ኮነ ብስቆጣ ዘለዉ ፀላእቲ ሰፍ ዘይብል ኪሳራታት ተጎልቢቦም ምንቅስቃሳቶም ተጎቲቡ ምህላዉ ምክርባቱን ኣብቲ ብዓፋር ተሃንዲዱ ዝመፀ ፀላኢ ዝኸፈ መጥቃዕቲ ክወርዶ ዕድል ፈጢሩ ኣሎ። ብዓፋር ዝተዋፈረ መበል 67 ክፍለ ሰራዊት ሻዕብያ ብዘይካ ካብቲ ሰራዊት ትግራይ ዘንቦ ዘሎ መጥቃዕቲ ብሓዊ ምድረ በዳ ዓፋር እውን ይሓርርን ካብ ኣስመራን ሰመራን ናብቲ ዘለሉ ቦታ ብዘሎ ርሕቐት ብሕፅረት ሎጂስቲክ እውን ዝተሰቀየን ዝጠሃመን እዩ። ኣብ ግንባር ደባርቀ ብዘይ ዝኾነ ተኩሲ ንሰራዊት ትግራይ ኢዶም ዝሃቦ ኣባላት ጉጅለ ፋኖ ምስ ሰራዊት ትግራይ ወጊኖም ኣንጻር ሰራዊት ኢትዮጵያ ክቃለሱ ከም ዝደልዩ ገሊፆም። ኣብ ዝደልዩ ሰዓት ጀግና እንዳበለ ናብ ግንባር ዘዝምቶምን ኣብ ዘይደልዩ ሰዓት ከዓ ዘይ መደበኛ ዝብል ሹም ጠቂዑ ናብ ቤት ማዓሰርቲ ብዘብርዶም መንግስቲ ኢትዮጵያ መረረቶም ዝገለፁ እዞም ኣባላት ጉጅለ ፋኖ ኣብ ጎኒ ሰራዊት ትግራይ ተሰሊፎም ኣንጻር መንግስቲ ኢትዮጵያ ክቃለሱ ከም ዝደልዩ ገሊፆም እዮም። ናብዚ ውሳነ ክበፅሑ ቀንዲ ምክንያቶም ዝኾነ ከዓ ዋና ጠርናፊኦምን መራሕምን ዝኾነ ዘመነ ካሴ ኣብ ትሕቲ ቀይዲ ምእታው ስዒቡ ምኳኑ ተገሊፁ እዩ። ኣብዝሓለፈ ዓርቢ ኣብ ከባቢ ደባርቅን ዝርከብ ጀግና ሰራዊት ምክልኻል ትግራይ ብዘይ ዝኾነ ተኽሲ ምስ ሙሉዕ ጥቆም ኢዶም ዝሃቦ ኣባላት ጉጅለ ፋኖ ነዚ ካሓደም መንግስቲ ወጊኖም ኣንፃር ህዝቢ ትግራይ ንዝፈፀሙ ወገበን ይቅርታ ንሓትት ብምባል መንግስቲ ትግራይ ፍቓደኛ እንትኮይኑ ኣንፃር መንግስቲ ኢትዮጵያ ኣብ ዝግበር ኩናት ምስ ሰራዊት ትግራይ ንምስላፍ ድልዋት ምኳኖም ዝሓበሩ እንትኾኑ እንተዘይኮይኑ ግን መንግስቲ ኢትዮጵያ ሓመድ ድበ እስካ ዝለብስ እስራት ኮይኖም ክፀንሑ ከም ዝደልዩ ኢዶም ኣብ ዝሓብሉ እዋን ንሰራዊት ትግራይ ምዝራቦም ፍልፍል ኣትና ካብቲ ግንባር ገሊፆም እዮም።
መንግስቲ ኢትዮጵያ ብግንባራት ቆቦ ሰቆጣ ኣብዓላን ዓዲ ዓርቃይ ንዝርከቡ ሰራዊቱ ንምጥንኻር ካብ ዝተፈላለዩ ክልላት ንዝተወፃፀኡ ፍሉይ ሓይልን ምልሻታትን ከም ዘዋፈረሎም ተገሊጹ። ኣብ ግንባር ቆቦ ሰቆጣ ካብ ዝነበሩ ሓይሉ ዝተወሰነ ቀኒሱ ናብ ኤርትራ ዘስገረ መንግስቲ ኢትዮጵያ ብሓይልታት ፍሉይ ሓይሊ ዝተፈላለዩ ክልላት ዓቕሚ እተን ግንባራት ክጠናኸር ምግባሩ ተገሊጹ እዩ። ኣብ ግንባር ቆቦን ሰቆጣን ዓዲ ዓርጋይን ክቢድ ሰብኣዊ ኪሳራ ዝእንገደ መንግስቲ ኢትዮጵያ ብሓድሽ መልክዑ ሓይሉ ንምጥንኻር ዘምፅኦም እዚ ዝበሃል ናይ ኩናት ልምዲ ዘይብሎም ፍሉይ ሓይሊ ዝተፈላለዩ ክልላት ተወሳኺ ህልቂት ካብ መንገዳ ዝሓለፈ እዚ ዝበሃል ውፅኢት ከመፅእ ከም ዘይኽእል እዮም ብዙሓት ወሃብቲ ርእቶ ኣብ ምግላፅ ዝርከቡ። ኣብ ከተማ ባረንቱ ዝርከብ ሆስፒታል ብቁስላት ሰራዊት ምዕልዕላቁ ስዒቡ ብርክት ዝበሉ ዳሳት ኣብቲ ከተማ ክስርሑን ግዜያዊ ሕክምና ግልጋሎት ተጀመሩ መንግስቲ ኤርትራ ኣዚዙ። ናይ ኢትዮጵያ ቁስላት ከይተረፈ ዘእንግድ ዘሎ ሆስፒታል ባረንቱ መዓልታዊ ንዝመፁ ቁስላት ክእንግድ ኣብ ዘይኽለሉ ደረጃ ምብፅሑ ስዒቡ ተወሳኺ ዳሳት ኣብታ ከተማ ክስርሑን ሓይሊ ሰብ ሞያ ጥዕና ክውሳኽ ከምዝተወሰነ ተገሊጹ እዩ። ካብዚ ብተወሳኺ መንግስቲ ኤርትራ ንሰራዊት ዝውዕል ቀለብ ካብ ህዝቢ ክእከብ መምርሒ ኣውሪዱ ምንቅስቃስ ምጅማሩ ተገሊጹ እዩ። እዚ ከምዚ ኢሉ እንዳሃሎ ሰብ መኻይን ዝኾኑ ኤርትራውያን ሰብ ሃብቲ መኻይኖም ንወታደራዊ ግልጋሎት ስለ ዝድለያ ኣብ ከባቢኦም ንዝርከብ ዝምልከቱ ኣካል ኣድላይ ትሕብብር ክገብሩ ከም ዝግባእ ተገሊጹ እዩ። ነዚ ኩሉ መምርሒ ኣብ ልዕሊ ዘይፍፅም ኤርትራዊ መዓረ ፅላይ ተቆፂሩ ሕጋዊ ስጉምቲ ከም ዝወሰዱ ዘረጋግፅ ሕጊ እውን ምፅዳቁ ክፍለጥ ተኻኢሉ እዩ። ዝሸምገለ ስርዓት ህግደፍ ድሕረይ ዳንዴራይ ትጥቀም ዝዓይነቱ ግፍሪ ኣብ ልዕሊ ህዝቢ ኤርትራ ብምፍፃም ዕድመ ስልጣኑ ክዛዝም ዝሓሰበ ይመስል። እዚ ከምዚ ኢሉ እንዳሃሎ መንግስቲ ኣሜሪካ ኤርትራ ብሕጋዊ ኮነ ብዘይ ሕጋዊ መንገዲ ንእትረኽቦ ማፅራት ኩናት ንምሕጋት መስርሕ ምጅመራ ተገሊጹ። ጠንቂ ሰላም ንዝኾነ ስርዓት ግደፍ ካብ ፀረ ሰላም ተግባሩ ንክቁጠብ ልዕሊ 30 ዓመት ዝፀውዐት ኣሜሪካ ሕዚ ግን ዓቕላ ዝፀንቀቃ የመስል ንስርዓት ግደፍ መሊያ ንምቅባፅ ኣብ ዘኽእላ ፖለቲካዊ ፀቕታት ትሰርሕ ምህለዋ ክፍለጥ ተኻኢሉ እዩ። መንግስቲ ኤርትራ ብሰንኪ ኩናት ትግራይ ኣብ ሓደ ከተማታት ዝህቦም ዝነበረ ናይ ስልክ ግልጋሎት ክቋረፅ ምግባሩ ተሓቢሩ። መንግስቲ ኢትዮጵያ ሰራዊት ትግራይ ናብ ክልላት ኣምሓራን ኣፋርን ኣብ ዝኣተወለ እዋን ኣብ ሕድሕድ ሰራዊት ትግራይ ዝኣተወለን ከተማታት ግልጋሎት ስልኪ ክቋረፅ ብምግባር ዝሕፍር ስዕረቱ ዓለም ከይፈልጡ ምግባሩ ዝዝከር እንትኸውን መንግስቲ ኤርትራ 10 መላፈንቱ ተኸቲሉ ኣብ ከተማታት ሰንዓፈ፣ ቋቂት፣ ኣድኸለን ዓዲ ፀፀርን ዝህቦም ዝነበረ ግልጋሎት ስልኪ ሙሉእ ንሙሉእ ክቋረፅ ምግባሩ ተሓቢሩ እዩ። ጀግና ሰራዊት ምክልኻል ትግራይ ብግንባራት ባድመን ራማን ዘላንበሰን ብዘምፅቦም ዘሎ ወታደራዊ ፀብለልታለት ሎብ ኤርትራ ሰጊሩ ክኣቱ ዘኽእሉ እንትኸውን መንግስቲ ኤርትራ ሽሾ ሰራዊቱ ሓዊሱ ሓይልታት ኢትዮጵያ ተጠዕሙ ሓፂርዎ ዝነበረ ዶብ ሃገሩ ካብ ነብሪ ብዝውንጨፉ መላመል መናእሰይ ትግራይ እንዳተጣሓሰ ምፍራስ ምጅማሩ ስዒቡ ዝግጥሞ ዝሕፍር ስዕረት ህዝቢ ኤርትራ ኮነ ህዝቢ ዓለምና ከይፈልጦ ግልጋሎት ስልኪ ክቋረፅ ምግባሩ ንብዙሓት ኣገሪሞ እዩ። ሰራዊት ናፅነት ኦሮሞ ናብ ኣዲስ ኣበባ እናተፀግዐ ከም ዝርከብ ተገሊጹ። ሰራዊት ናፅነት ኦሮሞ ካብ ኣዲስ ኣበባ 100 ኪሎ ሜትር ርሒቕ ኣይርከብ ክብል ዝገለፀ እንትኸውን ኣብ ክልል ኦሮምያ ወሊሱ ኣብ ዝበሃል ቦታ ፍሉይ ሽሙ ጎሩ ቴሌ ተባሂሉ ኣብ ዝፍለጥ ወሳኒ ቦታ ሰራዊት ኣብዪ ኣሕመድን ሰራዊት ናፅነት ኦሮሞን ከቢድ ውግእ እናካይዱ ከም ዝርከቡ እዩ ተገሊጹ። ከተማ ወሊሶ ካብ ኣዲስ ኣበባ ብደቡብ ምዕራብ ወገን 115 ኪሎ ሜትር ርሒቃ እትርከብ ከተማ እንትኸውን ኣብቲ ከባቢ ዝካየድ ዘሎ ኩናት ድማ ብሰራዊት ናፅነት ኦሮሞ ልዕልነት እናተኻየደ ከም ዝርከብ እዩ ተገሊጹ። ኣብ ማእኸላይ ኦሮምያ ኣብ ከባቢ ኣምቡን ኢፋታነ ተባሂሎም ዝፅውዑ ከባብታት ዝነበረ ወታደራዊ ካምፕ መንግስቲ ኣብዪ ኣሕመድ ብወታደራት ናፅነት ኦሮሞ ከም ዝዓነወን ንኣዲስ ኣበባ እናገስገሱ ከም ዝርከቡን እዩ ተገሊጹ። ሰራዊት ናፅነት ኦሮሞ ብወገን ምዕራብ ኦሮምያ ንሸውዓተ ወረዳታት ከም ዝተቆፃፀረን ንቅድሚት ግስግስ ከም ዘለዎን ምፅብፃብና እውን ዝዝከር እዩ።